ሓደ እዋን ወለዱ ሱናት ዝኾነ ቆልዓ ኣብ መንገዲ ፍዮሪታት እናዘረ ብምሻጥ ይናበር ነበረ። ፍዮሪታት እናዘረ ክሸይጥ ዝረኣይዎ ሓደ ሰብኣይ ጠጠው ኣቢሎም ንምንታይ ኣብዚ ሓደገኛ ዝኾነ መንገዲ ዕምባባታት ተዝውር ኣለኻ? ሓደ መዓልቲ መኪና ክትረም ከም ትኽእል ትፈልጥ ዶ በልዎ። ንሱ ድማ ስራይ ድኻታት ስለ ዝኾኑ ናይ ትምህርቲ ወጻኢታተይ ባዕለይ ንምሽፋን ኢለ ክብል መለሰሎም። ንሶም ድማ ኣስዕባ ኣቢሎም ሞ ትምህርቲ ከይተርፈካስ ህይወትካ ብሓደጋ ክትእትዋ? ወላ ሓንቲ ከይተምሃሩ ክንደይ ዓበይትን ዕዉታትን ሰባት ከም ዘለዉ ትፈልጥ ዶ? መተን ክትመሃር ኢልካ ዶ ዳኣ ክትመወት ይሕሸካ? ስለዚ ስምዓኒ፣ ብመኪና ተታሃሪምካ ክትመወት ኢኻ፣ እንተሞይትካ ከዓ ኣይክትመሃርን ኢኻ። ተረዲእካን ዶ? ትምህርቲ መፍትሒ ናይ ዓወት ኣይኮነን፣ ህይወትካ ብሓደጋ ይተእትዋ በልዎ። ድሕሪ ዝተቆልዓ ብናይቶም ሰብኣይ ዘረባ ብዙሕ ድሕሪ ምሕሳብ ፍዮሪ ምሻጥ ክገድፎ ወሰነ። ድሕሪ ኣስታት 15 ዓመታት ድማ ጎቢዙ ካብ ድኽነት ከይተለቐቐ ኣብ ጎደናታት ይልምን ነበረ። ሓደ እዋን ድማ ንሓደ ሽማግለ ሰብኣይ ገንዘብ ምስ ለመኖም ኦፋ ንምንታይ ዘይትመሃር ነብስኻ ንኽትክእል በልዎ። ንሱ ድማ ስራይ ድኻታት ስለ ዝነበሩስ ከምሩን ይከኣሉን ክብል መለሰሎም። ንሶም ድማ ንስረኻ ይትውቀሶም፣ ክንደይ ንኣሽተዮም ህይወቶም ኣብ ሓደጋ የእትዮም ፅዒሮም ኣብ ክንደይ ስራሕ ተዋፊሮም ባዕሎም ተማሂሮም ኣብ ጽቡቕ ደረጃ ዝበጽሑ፣ ምኽንያቱ ትርጉም ትምህርትስ ስለ ዝተረድኦም። ንስኻ ግን ወላ ሓንቲ ገበርካን፣ ስለዚ ናትካ ይትጌጋ በልዎ። እቲ ወዲ ብዘረባ ናይቶም ሰብኣይ ብዙሕ ጓህየ። ዝያዳ ዝተሰምዖ ግን እቶም ቅድሚ ሕጂ ትምህርቲ እንታይ ክገብረልካ ህይወትካ ይዓብየካ ዝበሎ ሰብኣይ ምዃኖም ምስ ዝተውዓለ እዩ። ንስኻ ኸ ክንደይ ግዜኻ ብዘረባ ናይ ካልኦት ሰባት ተደሪኽካ ካብ ድሌታትካ ዝበኸርካ? ክንደይ እዋን ከተስፋ ዘቑርፁ ዘረባታት ናይ ሰብ ሰሚዕካ ዕላማኻ ቆሪፅካ ኣለኻ? ትፈልጥ እቶም ዕላማኻ ንኸይትወቅዕ ተስፋ ዘቑርፅኻ ሰባት ባዕሎም እቶም ዕላማኻ ምስ ዘይተሃርም ዝበቑሱኻ ሰባት እዮም። ብዛዕባ ስራሕካ ብዙሕ ይዛረቡ እዮም፣ ዝኾነ ምስ ዘጋጥመካ ግን ኣይሕግዙኻን እዮም። ስለዚ ፅሕፍቶኻ ባዕልኻ ተቆፃፀሮ፣ ኣብ ነብስኻ እመን፣ ነቶም ተስፋ ዘቑርፅኻ ሸለል በሎም፣ ነብስኻ ከመይ ክትከውን ከም ትደልያ ባዕልኻ ወስን። መልእኽቲ ናይዚ ዛንታ ናይ ሰባት ርእቶታትን ተስፋ ምቑራፅን ንማእዝን ህይወትካ ክቕይሮ ከም ዘይብሉ እዩ ዝምህረና። እምበኣርከስ ክቡራት ተኸታተልቲ ፋይበር ቲዩብ እዛ ቻነልና ንኽትዓብን ኩሉ ሰብ ካብዚ ፅሑፋት ንኽመሃርን ሼር፣ ላይክ፣ ሳብስክራይብ ንኽትገብሩ በኽብሪ ንዕድም። ሰላም ቅነ